ሃይለ ደደቢትን ሚኪ ራያን ተባኢሶም። ካብኡ ቀፂሉ ንጌታቸው ረዳ ብዕራይ ኢልዎ እዩ ባይ። ኣብዚ ክልተ መዓልቲ ሰለስተ መዓልቲ ኣለም ይብሎ ኣሎ። ኣለም እንታይ እዩ ይፈልጥ። እንታይ ምስ ኣለም ናይ ኣለም ፀሪሑ ንጌታቸው ረዳ ሓደ ብዕራይ ምክትል ገይሮም ጌታቸው ረዳ ንሰበ ስልጣናት ትግራይ ነፂግዎ። ሃይለ ኣሎ እሞ ምፃእ እሞ ጋቢ ክንሽልመካ ዝበሃል እኹል ጋቢ ኣሎ ኣብቲ ገዛ እዩ። ካልእ እንታይ ዶ ክሽለም? ኣይ ናይ ዝተፈለየ መንገዲ። እዚኦምን ካልኦትን ኣብዚ መደብ እዚ ክንከታተል ኢና። ሰናይ ምክትታል። ኣቤት መልክዕ ትዕድልቲ ቁመና ኩሉ ምልእቲ ጎደሎ መጀመርያ ግን ናዚ ቻናል እዚ ሓደሽቲ እንድሕር ኮይንኩም ሰብስክራይብ እና ላይክ ምግባር ኣይትረስዑ። ናብ መጀመርያ ዩቱበር 1000 ኣትዩ ሰለብሬት እና ቶርታ ዝቆረሰ ክኾን ስለደሊ ኩለኹም ሰብስክራይብ እና ላይክ እናገበርኩም ምብርትታዕኩም ኣይፈለየኒ ክብል ደሊ። ላብ ቪድዮታትና ንቐፅል። እሺ፣ በቲ ፈላማይ ዝኾነ ቪድዮና ንቐፅል። ስርዓት ከይህሉ፣ መንግስቲ ከይህሉ፣ ኩሉ ነገር ጌርካ ዝድፋእ ምስ ደፋእካ፣ ሕዚ በቃ ኩሉ ነገር ተስተኻኺሉ ኣሎ እሞ፣ ምፃእ እሞ ጋቢ ክንሽልመካ ዝበሃል እኹል ጋቢ ኣሎ ኣብቲ ገዛ እዩ። ካልእ እንታይ ዶ ክሽለም? ኣይ ናይ ዝተፈለየ መንገዲ ክብሩ ክገልፅ። ህዝቢ ትግራይ ዝሃበኒ ፍቕሪ፣ ዝሃበኒ ክብሪ ሕዚ ኣይኮነን። ኣብቲ መኸተ ግዜ እውን ንፈልጦ እየ። ቀፃሊ እውን ክቕፅል እዩ። ምንም ክንድዚኣ ብዙሕ ዘጠራጥረኒ ነገር የለን። እወ፣ ናይ ጌታቸው ረዳ መልሲ ብሃምዚ እዩ መልሲ ሂቡ። ላብቲ ልቕፅል ቪድዮ ንቐፅል። ካብኡ ቀፂሉ ንጌታቸው ረዳ ብዕራይ ኢልዎ እዩ ባይ። ኣብዚ ክልተ መዓልቲ ሰለስተ መዓልቲ ኣለም ይብሎ ኣሎ። ኣለም እንታይ እዩ ይፈልጥ። እንታይ ምስ ኣለም ናይ ኣለም ፀሪሑ ንጌታቸው ረዳ ሓደ ብዕራይ ምክትል ገይሮም ክራጋዕ ይውዕል ኢሉ ፀሪሕዎ እዩ። እዚ ሃይለ ምስ እንስሳ ምትሕሓዝ ሰባት ካብ ዝጅምሮ ጀሚሩ እሱ እዩ ዘሎ። እታ ሕቶኻ ንሳ ድያ ነይራ ሰልጠነ? ምናልባሽ ካብ ኣጀንዳ ዲና ንብል ዘለና? ኣጀንዳ ሒዝካ ዲኻ ፀዊዕኻና ወይስ ከምዚ ዝበለ ኤግዛክትሊ። መንተስኻ እውን ስርዓት ክትሕዝ ክትእረም ምእንታን። ኣረምካኒ እኮ ዘየለ ኢኻ ተውሪ ኣለኻ። ንዓይ ኣርመኒ፣ ካብቲ ተዛረብክዎ ኣርመኒ። እሞ እቲ ሓደ ሃይለ ከምዚ ኢልካ ነርካ እንዳበልካ ትዛረብ ዘለካ ከዓ ኣምፅእ ይብል። ኣብዛ ክላፀንሐ እንታይ እዩ? ምናልባት ቪድዮ ንዓይ ሸር በይንኻ ሚድያ ለሚድካ እንዲኻ ሓቅኻ ኢኻ፣ ያው ሓታት ዘየለስ። ሚኪ፣ እንታይ መስለካ ሃይለ ክውድእ ክኽእል ጥራይ እዩ ዘለዎ። ምናልባት ዘይወሓጠልካ ወይ ዘይከውን ነገር ወንጀል ኣይዝረብን እያ ክትሕዘለካ ንስኻ እውን። ወንጀል ክሰስ ዘለካ ንሱ ደኣ። ሓንሳብ እሞ ሚኪ፣ ሓንሳብ እሞ እንታይ መስለካ፣ ሰኢኻ ምሓዞ ሃይለ፣ like couple minute ሃበኒ፣ I will answer ተካኒ ዕድል ክበካ እየ ናይ መጨረሻ ድሕሪ ምስ ወድእ ማለት እየ። እንተዘይኮይኑ ግን ኢንተራፕት እንድንጋበር ኮይና ናብ ካልእ ኣርጊመንት ኖ፣ ወንጀል ክዝረብ ከሎ ጥራሕ ሓዝ እምበር፣ ኣነ እኮ ካልእ ይበልኩን። ዘይበልክዎ ክንዲ ግዛዕ ዝኾነ ወንጀል፣ እዚ ተቆሪፁ ናብ ካልእ ይኸድ እሞ፣ ካልእ እዩ ዝፈጥር። እዛ ናይ ጌታቸው ዝበልካያ ሕጂ ቪድዮ ሰዲድለይ ነይሩ፣ ኣነ ሰሚዐያ ነይረ እየ። እታ ብዕራይ ገለ ትብል ዘላ ዘሎ ማለት እዩ። ኣቅርባ እንዶ፣ ኣዛርባ። እሱ እዚታት ኣይበልክዎን፣ እቲ ብዕራይ፣ ኣነ ሓተላ ከም ዝለመደ ብዕራይ እየ ዝብል። ዘይርዶ እንተኮይኑ ብስላ ብዘየገድስ ከምኡ እየ ዝብል። ብስልጣን ህረፍ። ሰልጠነ ኣቅርባ። ኣቅርቦ። ኣነ እኮ ኩሉ ግዜ ዝብል፣ ሓንቲ ግዜ ጥራሕ ኣይኮነን። ኣቅርባ፣ ከም ብዕራይ ኣይኮነን። ሓደ ግዜ ጥራሕ ኣይኮነን። ኦኬ፣ እንታይ ክገብር መስለካ? ሓንሳብ፣ ሓንሳብ። ንኣብነት ቪድዮ ዝሰደድካለይ ሚኪ ኣለዋ። ምናልባት እተን ቪድዮ ምዃስ ማለት፣ እዚ ማለት እያ ክትብል ትኽእል ኢኻ። ኣይ ቲንክ እዚኣ እንተዘይተጋግየ። ዘሎ ጌታቸው፣ ኩልኹም ተጋጊኹም ነይርኩም። ካብ ጌጋኹም ክትምለሱን ክትነብሩን ትኽእሉ ኢኹም። ሒዝኩሞ ዝነበርኩም ሓላፍነት ሒዝኩም ክትቅፅሉ ግን ኣይትኽእሉን፣ ህዝቢ ስለ ዝኸዳዕኹም ተባሂሎም ክመፁ ኣለዉ። እዚኣ መሰለኒ፣ እዚኣ መሰለኒ ጌጋ ክላለ ሓንሳብ። ናይ ህወሓት ቤት ፅሕፈት ሓላፊ ናብ ተራ ዓለም ካብ ስራሕ ፈፃሚ፣ ካብ ናይ ህወሓት ቤት ፅሕፈት ሓላፊ ናብ ተራ ማእኸላይ ኮሚቴ ኣውሪዶም፣ ሓደ ብዕራይ፣ ሓደ እንስሳ ናብ ምኽትልነት ኣምፂኦምኒ። እንስሳ ከዓ ምናልባሽ እንተቐሪብካዮ ክፀግብ ከሎ ረግሒት እንዳበለ ንህዝቢ እንታይ ይገብሮ ከም ዘሎ ብረግሒት ረኣይዎ። ግረም፣ ሕዚ ናብ ዘረባይ ክቕፅል። ኣይትቕፅልን፣ ኣይትቕፅልን። ኣነ ሕቶ ኣለኒ። ኣስመራ ይኹን መቐለ ስነ ስርዓት እታ ወዲ ወይለከ ባዕሎም እዮም ፈፀምቲ። ንምንታይ እዮም ዝብሉኻ ከምኡ? ግዜ ኢትዮጵያ እኮ ትደራደር ኣለኻ። ኣብኡ እኮ ከይዶም እኒኦ ጌታቸው ዝብሎ ሓፃቢ እግሪ ኣብይ ኣሕመድ እኮ ኮይኑ እኒኦ። ናይቲ ጀኖሳይድ ዝፈፀምን ዘፍፀመን ሓፃቢ እግሪ ዝኾነ ሰብኣይ ሒዝካ ትከራኸር ዝነበርካስ እዚ ክትሓትት ኣይትኽእልን። ፕሊዝ ሚኪ። ፕሪቶርያ ጥራሕ ኣይኮነን። ኖ፣ ኣብ ሓደ ዓዲ እውን ስለ ዘለና መራሒና እውን። ንሓኒ እንዶ መሪእኻ መራሒና ኣይኮነን። ኣነ መራሒ ኣይኮነን። ዓዲ ዝበልዕ ንሓኒ ኣነ ዶ ክምልሶ ተዛሪብካስ ትግራይ ዓዲ ድያ መልስ እያ። እወ ምልሰልካ እኮ ኣለኹ እሞ ዲፋክቶ ኣላ ትግራይ። ዲፋክቶ ማለት እንታይ ማለት ምዃኑ ከይድካ ኣንብብ። ኣነ እስካዕ ንወዲ ወረደ መን ድዩ ሸይምዎ? ኣብይ ኣሕመድ ዘይኮነን። ንምንታይ ኢኻ ዲፋክቶ ትኸውን? ኣይኮነን። ወዲ ወረደ እሞ ዓይንኻ እናርአየት ክሕዳ ህወሓትን ፌደራል መንግስትን ተረዳዲኦም ዝሸምዎ እዩ። ካሊእ ዝመፀ ተሓዚሉ ዝመፀ ንሕና እውን ዝነፀግናዮ ካሊእ እዩ። ህወሓትን ብውዕል ፕሪቶርያ መሰረት ክብለካ ከሎ ንሱ እዩ እኮ ንብብ ዝብለካ ዘሎ። ፕሊስ እንዶ ንሱ ንብብ ኣነ ክዛረብ። ኣታ ወደይ ንመጀመርያ እንደ ሰብ ኹን፣ ሰብ ከይኮንካ ንምንታይ ኢኻ ተንብብ? Just have a sense። ሰብ ዘንብብ እኮ እንድሕር ኣንቢቡ ክርዳእ ዘይትርዳእ። ግዜ ዶ ክጥቀመሉ? No እኮ ኣይና ኢኻ ንስኻ ህዝቢ ትብሎ ማለት እዩ። ንህዝቢ ትግራይ ዝሓስብ ተቃለስካሉ መሲሉኒ እሞ። ደብረፅዮን እኮ እንታይ ተቃለስካሉ ንዓኻ? ደብረፅዮን ማለት ህዝቢ ትግራይ ኣይኮነን። ባይዘወይ ተማሂርካ ደብረፅዮን ክሒድዎ እኮ ኣየናይ ህዝቢ ኢኻ? ውራድ ክትኮን ከለኻ ክትወርደኒ ከለኻ ደብረፅዮን ተጋዳላይ ክሒድዎ እዩ ኣያኻ ማለት ሓውኻ ህዝቢ ትግራይ ሳብስታንስ ከይህሉ ደኣ ትግራይ እኮ እታ ዝትደልያ ትግራይ እኮ ተፈጢራ። በልዎም ትብል ነይርካ፣ ስጉምቲ ውሰዱ ትብል ነይርካ፣ ንጌታቸው ኣብርርዎ ትብል ነይርካ። ጌታቸው ናይ ሽግር ኣልዎ ኣይኮነን። ጌታቸው ግን ሃይለ ዝበሎ ዝኾነ እንተኮይኑ እወ ናይ ክልቲኦም ባእሲ ብሃምዚ እዩ ቀፂሉ። ንቐፅል። ሓንቲ ክዛረብ መፅየ ዘለኹ ብዛዕባ ሞኒካ ኣሕዋተይ ማዕረይ ዓገብ ክብል ብዛዕባ ሞኒካ በዚሑ ዶ ሓቂ ሎምስ ኣብዚሕኽዮ ሞኒካ ሓፍትና ብጣዕሚ በዚሑ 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 በዚሑ። እንታይ መሲልኪ ኣነ ሕጂ እዚ ቪድዮ ክተብፅሑላ ይደሊ ኣለኹ። ኣነ ሕጂ ብዛዕባ ሞኒካ ሕጂ ክፀርፋ ከምቲ ንሳ ትፃረፍ ክፃረፍ ኣይኮንኩን መፅየ ዘለኹ። ሞኒካ ሓፍተይ ከዓ ከም ጓል ኣንስተይቲ መጠን ከም ኣደ መጠን ስለ ዝኾንኪ ኣነ ከዓ ከምኡ ስለ ዝኾንኩ ብዓብዪ ከዓ ጓል ዓደይ ጓል ሃገረይ ስለ ዝኾንኪ እቲ ሕማቕ ክትርኢ ከለኻ ከም ደቂ ኣንስትዮ መጠን ኩላትና ዓገብ ተተባሃልና ፅቡቕ እዩ ማለት። ዝኾነ ቪድዮ ናትኪ ክርኢ ከለኹ ብዛዕባ ፀርፊ ምዝልላፍ ገለመለ እየ ዝርኢ ማለት እዩ። ስለዚ ትማሊ ሕጂ ብዛዕባ ምንታይ እየ ሰሚዐያ ብዛዕባ ዊንታ መኮነንን ሚለን ሃይሉን ዝገበርዎ ኢንተርቪው ኣሎን ዘየለን ክትዘናጠል ሰሚዐያ ማለት እዩ። እዚ ሕጂ ምሻሉ ጌጋ ክንብል ኣለና ኣሕዋተይ መዓረይ፣ ጠቕላላ ጌጋ እዩ። ሞኒካ ሓፍተይ እዚ ከምዚ ነገር ኣየዕብየክን ንዓኺ። ንስኺ ዓባይ ኢኺ፣ ንእሽተይ ኣይኮንክን። ቲክቶክ ትሕቲ ዕድመ ግደፍሎም ሓቢብቲ። ንሕና ከማን ቀደም ገዲፍናዮ። ቲክቶክ ናይ ትሕቲ ዕድመ እዩ፣ ንዓኺ ዝምጥን ኣይኮነን። ሓደ ብዕቤት ዓባይ ኢኺ ንስኺ። ኣብዚ ሕጂ ዘለኽዮ ግዜ ሲ ንጓልኪ ፅቡቕ ስራሕ እንዳሰራሕኺ ንጓልኪ በቲ ምሻሎ ኢንስፓየር ክትገብሪ ኣለኪ ማለት እዩ። ካብኡ ሓሊፉ ከዓ ንደቂ ኣንስትዮ ኢን ጀነራል ከዓ ኢንስፓየር፣ ነወዳት ድዩ ነዋልድ ድዩ ከይበልስኪ ኢንስፓየር ክትገብሪ እዩ ዘፀብቐኪ ኢለ ዝሓስብ ኣነ ማለት እዩ። ስለዚ እቲ ሰብ ኣጆኽን ተበለኪ ኣብኡ ሙሉእ መዓልቲ ኣሳፊሖም ንዓኺ ክርእዩ ኣብቲ ቲክቶክ ተወዓሉ ንዓኺ ፈትዮምኺ ኣይኮኑን እዮም። ስለ ዝፀሞም ዋላ ሓንቲ ፅቡቕ ነገር ዝግበር ስለ ዘይብሎም ኣብ ሂወቶም ቦሪንግ ዝኾነ ላይፍ ስለ ዘለዎም ሰብ ክፃረፍ ከሎ ከም መዘናግዒ ዝሓስቡ ማለት እዩ። ስለዚ ኣነ ከዓ ስለ ዘኽብረኪ ከም ሓፍተይ ከም ዓባይ ሓፍተይ ስለ ዘኽብረኪ ኣነ ዝዛረበኪ ዘለኹ ማለት እዩ። ምክንያቱ ሓደ ሰብ ክዛረብ ኣለዎ። One person has to say it። ናይ ብሓቂ ኣነ ሕጂ ይፈልጥ እየ ብሕማቅ ክትርድእዮ ትኾኒ ኢኺ ኣነ ዝብለኪ ዘለኹ ከምተን ትፃረፍየን ዋላ ክትፃረፍኒ ትኽእል ኢኺ። ግን እንድሕር እዚ ናተይ ቪድዮ በፂሕኪ እንድሕር ተፃሪፍክኒ ፀገም ኣለኪ ማለት እዩ። ኣነ ሕጂ እንታይ እዩ ብቁኑዕ ልቢ ብፅሩይ ልቢ ሓፍተይ ስለ ዝኾንኪ ሕማቕ ኣለኺ ክብለኪ እየ ዝደሊ። ንምንታይ እንታይ ኣምፀሙ ከዓ ንደቂ ኣንስትዮ ከተፀልሚ? ጌጋ እዩ፣ ብጣዕሚ ጌጋ እዩ። ንነብስኺ እንታይ ሒዝክላ ሓቢብቲ? ኸዚ እውን ንቕፅል ኣለና ኢና። ሰብስክራይብ እና ላይክ ምግባር ኣይትረስዑ ኢኹም። ንቐፅል። ኣብ ገጠር ገለ ግሪን ክኸውን ከሎ እንኮነ እዚኣ ትእተኽን ክልቴኽን ክልተ ሓደ ክንሓኹረክን ዲና ንደሊ ነርና። ድሕሪ ሕጂ ክንሓኹረክን ኢና ተይለና ክፉኣት ተካል ታሪኸን ዊንታ እንታይ ጥዑይ ታሪኽ ኣለክን ኣብ ኤርትራ ሓሰታይት ሓሽሽ ተኣሲርክ ነበርክን ዳ ፖሊስ ሓሽሽ ሰቲኺ እዋ ኣቲ ሰቲርናየን ትም ክንብል ዝተደለና ኡላ ኡላ። ብሓንቲ ኡላ ብሓንቲ ኡላ ናይ ምንታይ በዚ ኡላ ገለመለ እዚኦም ሜክሲኮ ገለ ዝዛረቡ ፍረነስቲቲ ወይነ ብሓንቲ ኡላስ ትግርኛ ሙሉእ ረሲዓቶ። ሓንቲ ኡላ ኣብ ኢትዮጵያ እንዳተቐመጥኪ ኣብ ዓዲ ኡላ ሓንቲ ግዜ ተኸይዳ ኡላ ኣብቲ እንዳ ኡላ ሓንቲ በዓልቲ ኮይነ ትኸውን ደርፊ ክተርኢ ኡላ ሜላን ሃይሎ ኡላ ሜላን ሃይሎ ግሪን ክኸውን ከሎ እንቋቑሖ ኣሎ ባኒ የለን። ፀፋር ተካል ኣፃፍራ ኺዲ ነዴኺ። ሕጂ እዚ ትግርኛ ክደይ ንስኺ ትመስልን ናይ ትድለይ ነታ ኣብ ገዛ ክራይ ትፅንሕ እዚኣ ከጣልላ እየ ፅቡቅ ገይረ። ኣዲኣ ኣብ ገዛ ክራይ እንዳተቐመጠሲ ክንዲ ዝቦረቕሮቕ ክትብል ብእዝነይ ሰሚዐየ ናፍታ እንዳዋ መሻጢት ደዊለ ግን ከፃርያ እዚኣ። ሰለላን ኮለላን ገብር ሕጂ ናባኺ። ትም ክንብል ተዘለናስ ነዋቶ ነዚ ህዝቢ። ዋ። ከቢድ እዩ። ሞኒካ ግን ኣይትሓዝኻ እዩ ፋሚሊ። ንቐጽል። ሓደ ምሽ ነይሩ ገዲፍክኒ ከይድኪ ገለ ኢሉ ድዳርፍ ገለ። ቆይ፣ ሓደ ነይሩ ኣክሽናዊ ካባይ ድገደደ ኣክሽን። ካብ ሚሎን ሃይሉ ድገደደ ናይ ቀደም ሚሎን ሃይሉ ነይሩ ስኻ። ጽንሒ እስኪ ኣብዚ ሰርች ገይረ ከስምዓኪ። ገለ ምልታት ከም ላይክ ከም ናይ ማይክል ጃክሰን ገለ ይስዕስዕ ገለ ነይሩ። ጽንሒ ኣብቲ ስካላ ስካላ ጽንሒ ቀጢን ወዲ። ቀጢን ነገር። ፈረይ ገለ ይመስለኒ ነይሩ። እስቲ ኣብ ኮሜንት ንገሩና ቤተሰብ ዝፈለጥኩሞ፣ ና ሚሊዮን ክራሽ ማለት እዩ። ቀጢን፣ ቆፂፂና ለኣክሽን ናርኢ ዝደርፍ ማለት እዩ። እስቲ ኣብ ኮሜንት ጸሓፉ ኢኹም። ዝሮ ዝሮ ንቐጽል። መርከበይ ንመርከብ ግን በጃኹም ኣብፅሑለይ። መርከብ ባይዘወይ በዚ ኣጋጣሚ እዚ መርከብ ስነ ጥበባዊ ናይ ትግራይ መርከብ ስነ ጥበባዊ ናይ ትግራይ መርከብ ትበሃል ደራፋይ ስሕብ ኣግርጩ ትብል ደራፋይ ኣነ ብጣዕሚ እየ ዘፍቅረካ። ብጣዕሚ እየ ዘፍቅረካ። ብዝተኻእለካ መጠን ደሃየይ ግበር። ብዛዕባ ለፎን ገዛኢ ከይፀደፍኩ ደሃየይ ግበር። መርከብ ደሃይ ግበር ትበሃል ኣለኻ፣ ደሃይ ግበር ኢኻ ክንብል ንፈቱ። ያው ቤተሰብ ሽን ሎማዓንቲ ዝሓዝኹም ቪድዮታት እዚኦም ይመስሉ ነይሮም። ኣብ ቀጻሊ ብልገራርሙ ቪድዮታትና ትኩሳት ዝኾኑ ቪድዮታት ሒዘልኩም ክመጽእ እየ። እስካብ ሽዑ ግን ሰብስክራይብ እና ላይክ ምግባርኩም ኣይትረስዑ። እስካብ ሽዑ ሰላሙ ምስ ኩላትና።